موراي ما أنت قاشناون بتخطى متينا زلوا مع أشياء سلومون عبد بتبع أمون ويح قريم تقادل حرنة إيرترا حجون أبو خناتات نا إثيوبيا نا إيرترا بفلا بفدرال منغستي نا إثيوبيا كي بحر لنا نانزبل تعرف عمد قاص أني حب بتفعل عليه مجدي حجيجن ناي وتدرات ناي من كسقاساتن براتاتن ولا قال بقال كفتم عبيتي جنرالات زلون ولا بعلون برايم مينستر أبي ቃላት ብቀይ ባሕሪ ድሌና ኢና ንዝብል ብዛዕቢ ግን ምንቅስቃስ ዝረአ ዘሎ ማለት እዩ ኣሰካፊ ኮይኑ ንሪኦ ኣሎ እሞ እስኪ እዚ ጉዳይ እዚ ከመይ ይመስል መዓሾ ሰሎሞን ካብኡ እውን ደንበ ተቃውሞ እውን እንታይ ግደ ኣብዚ ይፃወት ኣብ ሰዓት እዚ ኣብ ልዕላውነት ሃገርና ኤርትራ ኣብ ጎኑ ዲ ጠጠው ክብል ወላ ካልእ ዝብል ንዓኻ ሓተካ እየ እንኳን መፃኽ بعد عن صنعك مايكل እዛ ትሪኣ ዘለካ እያ እዛ ጉዳይ እዚኣ እኳ ኩላህና እንደልያ ኣይኮነትን ኢቨንቹሊ ግን እቲ ሕልምታት ናይ ኢትዮጵያ ቃየሩ ዳ እምበር እቲ ናይ ቀይ ባሕሪ ሕልምታት ፀኒሑ እዩ ካብ ነዊሕ ኣትሒዙ እስካብ ሕጂ እውን ኣይዓገቡሉን ብኸመይ ትሪኦ ኣለካ ስኻ ናበይ ይኸይድ ኣሎ ፅብቕቲ ቅድም እዚ ወርሒ ኣብ ዓድና መሸበኽ መቕሊል ሳምቡሳ ዝበዓለሉ ቅነእዩ ረመዳንዩ ንኩሎም ኣመንቲ ምስልምና ረመዳን ከሪም ክንብሎም at the same time ሕልበት ዓደስ ሽሮ ሓምሊ ዝብላዕ ኣሊኢኻ በቲ ክርስቲያን ሸነኽ ናይ ዓድና እሞ ጾም ንጉስ ይፅዋዕ ጾም ንጉስ ጾም ኣርባዓ ናይ ሰላም ነዚ ውግእ ጠጠው ዘብል ጾም ክልቲኡ ጾማት ይግበረልና መበል ሳልሰይቲ ድማ ኣጋጣሚ ፅባሕ ቀዳም ዓለም ለኻዊ መዓልቲ ደቂ ኣንስትዮ ስለ ዝኾነ ንኩለን ኣዴታትና ንኣሕዋትናን ዮሃና ብፍላይ ድማኒ ነተን ተቃለስቲ ኣዴታት ኣብቲ ድርም ዕማምክን ኩለ ሻብ ኣብ ጎንኽን ኣለና ኣጀኹን ቃልና ንሕድስ ኣለና ኣብ ጎንኽን ከም ዘለና ክብለ ንፈቱ ናይ ባሓቂ መዓልቲ ደቂ ኣንስትዮ ኦፍ ኮርስ ማርች 8 እዩ ማርች 8 ቀዳምያ ቀሪባ ቀዳምያ ሶ ራይት ታይም ያህዋን ውዕላ ዘላ ንኩላት ክንቋዓብ ፀሓን እታ ዓዲ ካብ ፈጠርካ ለይሲ ክብለና ናይ ግድነት እምበር 30% ቃልሲ ናይ ኤርትራ እኳ ብእኒ ከምዚ ዝዝረብ amazing ናይ ደቂ ኣንስትዮ ኤርትራዊት ጓል ኣንስተይቲ ኣብ ብረታዊ ተጋድሎ ይኹን ኣብቲ ሰላማዊ ቃልሲ ዝነበረን ኣስተዋፅኦ መዘና የብሉን ዘይተፃሕፈ ዘይተሰነደ ኮይኑ እምበር ኣብ ካልእ ዓለም ዘለዋ ደቂ ኣንስትዮ ነቲ ናተን ዓቕሚ ዝጋጣጠም ኣይመስለንን ማች ዝገብሮ ይመስለንን ሶ بعد صحكن لشاب بأخذ كن حبنا تينا anyways ناي بحكي مو نافت قندر استرا كنعطي دري زلخا قداي نا إثيوبيا أب فخران ويدما كي بحرد لنا نزبل استخا خبنا ويح قديم تقادلاي وتقامي ون بخمي تريو استخا إذا ناي بحكي دخون كارو تحسب أبز وانزي انت عينت ردي ثلكا اوكي بقدام النت እቲ ውግእ ምኽንያት ናይ ውግእ ክገብርዎ ዝደልዩ ዘለዉ ስኒ ወደብ ንክህልዎም ኣክሰስ ንባሕሪ ንክህልዎም ሲ ብሓይሊ ክገብርዎ እዩ ቅድም ነቲ ሕጋዊ ሸነኻት ክንፈትሾ ከም ኤርትራ ዝኣመሰላ ሃገራት ዝኾና ብሪፈረንደም እየ ዝብለካ ዘለኹ ንሕና እኳ ዋላ እኳ ተዋጊእና نسألة درعمنا جهتنا خمرت الله جسنا يخلنا علينا يخلنا جن معتان كم زيتات كي ركبت تعرف فرندم حدا اندا اندا علامة أسي اندا حدا رأي ولا علو ريفرندم سي اب 1935 تجميرو من ايش ما تعدي سارالان قالت بهال كاب مش جرمان كتحوس دليتها حجتهم السوم يوم تم هزبي دكتا ساقلة يوم جميرهم مو السوم ترحيم كأفوت غيرهم جرمان فوت يقبرون ما انتو حواسن زيكو حواسن ببيز حد ما ترى انا اب افريكا ناي بايافرا رينا هنا بس نيجيريا كنت تسألوا خاب نيجيريا ويناي فوت يقبرون بجيكا بايافرا كالي ساوث السودان رينا
السمين السودان عيد مثلا اتهم كنتصالو زدلو يطرح فوت غيرهم تنصيلو وزته تسعان حدن موني 4 دن 5 هاجراتين بقوم غباب كابي غوزلابا وصين كم እንዳበለ نحناون مصي مالتي ኤርትራው بمولو خا ادميصو 99.8 فاني ኤርትራ لعلاوت هاجر كوينا እዚ ነቲ ሕጋዊ ሸነኽ ኣብ ሕግ እንዳባሲ እንታይ ዝብል ኣሎ መስለካ ሚካኤል ዋላ ኣብ ሕግ እንዳባ ምዝ ዝሰማማዕ ፈፅሚ ኣይናገር ሓንካስ ኣይሳገር እንታይ ክብሉ እዮም ዘልዮም ነዚኣ ኸነተሓሕዛ እቲ ፈፅሚ ኣይናገር ማለት ሓንሳብ ውዕል እንድሕር ጌርካ እምም ምባል ኣይፍቅድን እዩ እምም ማለት ድማኒ ይግባይ ማለት እዩ እዚ ንሕና ዝገበርናዮ ይግባይ ዘየፍቅድ ውዕል ኢትዮጵያውያን ብተኣምር ከም ብሓድሽ ነዚ ክቅልብስዎ ይክእሉን እዮም እንተ ፈተኑ ድማ እታ ካልኣይቲ ሓንካስ ኣይሳገር ትብል ድማኒ ዝንጠር እንተሎ ዝስገር እንተሎ ሓንካስ እንድሕር ዳኣ ኮንካ እንድሕር ፈቲንካ ኣብ ፀገም ኢኻ ክትውድቕ ኣብ ሽግር ኢኻ ክትወድቕ ስለዚ ኢትዮጵያውያን ነዚ ፈተነ እዚ ዝኾነ ሕጋዊ መዐቀኒ መፍቸሊኦም ስለ ዝኾነ ከኣትዎ ኣይትፅበዮምን ኢኻ ንዓና ድማኒ ብካልእ ሸነኽ ተርእኻዮ ድማኒ ዓሰብ እታ ወደብና መድሓንቲ ናይ ኤርትራ ዝተቐብረላ እያ ብዓሰብ ይጀሚሩ ኤርትራ ምዃን ኢታልያውያን ካይጋገየት ሽሙ እቲ ኢታልያዊ ቀሺ መፂው ንዓሰብ እዩ ዓዲጉ ብኡ ቢልኢኻ ንመላእ ኤርትራ ቀስ እንዳበለ ገዚእዋ ንሕና ኤርትራውያን ከ ነታ መድሓንቲ ናይ ኤርትራ ዝኾነት ዓሰብ ብቐሊሉ ክንቦም ድዮም ዝሓስቡ እታ ምክንያት መእሰሪት ቢተወደድ ኣብርሃ ጅግና ቢተወደድ ዝኾነት ዓሰብሲ ስቂልና ብሻላ ማላዲና ክንሪኦም ዝሓስቡ እታ ርእሲ ምራኽን ስውእ ቻይናን ንጻድቃን ስዒሮም ዘድሓንዋ ዓሰብ ድዮም ሳክት ክንቦም ዝሓስቡ ሕጂ ምናልባት እቲ ኩሉ ኣብ ውሽጢ ኢትዮጵያ ዘሎ ዕግርግር እንድሕር ርኢኻ ናብ ውግእ ዘእቱ ምክንያት የብሎምን ኣብ ትግራይ ፀገም ኣለዎም ኣብ ኦሮሞ ፀገም ኣለዎም ብኦነግ ብፋኖ ከዓ ኣብ ኣምሓራ ኣሎ ኢትዮጵያዊ ሽግሮም ምፍታሕ መሓሾም ኣብ ክንድና ዓሰብ ብሓይሊ ኣክሰስና ምድላይ ከዓ ብሓይሊ ምናልባት ኣነ ኣይጅምርን እዩ ዝብል እሙንተ እንዲ ዘለኒ ግን እቲ ሰራዊት ምቅርራብ ካብ ረኣኹ ድማ እንታይ ጠራጠር ኣለኹ ሕጂ ብናይ ውሽጣዊ ትሕዝቶ ናይ ኢትዮጵያ ዘይኮነስ ምናልባት ኢደ ቤዛ ተጠቂሞም ንኢትዮጵያ ፕሮክሲ ዋር ክገብሩ ዝደልዩ ሓይልታት ፑሽ ይገብሩ ህልው ዶ ካብ ደገ ማለት ከሪሃ ኦፍኮርስ ብደገ انت تن عبيتي حايلتات يخونا انت تن بعل امارات انت بعل سعودن يخونا تربح اللون بتربحها سيمبلي بعل امارات قيح بحر اكسس كلوا كم ايثيوبيا حتى سلا زنبرت اندحر بايثيوبيا فتينون اوتي تيست كم زي ليتمس تيست يحسبوا نا ايثيوبيا اندحر ساكسس الكوينا ساتن كا امارات كا حتى دليل ولا تقدم وين سوميوم نيتوبيا بزح سابلايز غبر زنبر منالبات دماني منالبات اتي جلوبال حيلي دماني مزي ኤርትራ ኣብ ራሻ ዝወሰደቶ መርገጽ ሪኦም ኣሜሪካ ትስሕብ ስለ ዘላ ዌስተርን ዩሮፕ
بمريحنت ناي فرنسا دما ني يوكرين متبع قبر سلو زلو إساياس تماسا سالي مرقصات سلو وسده سلام ابت خبابي يخلق اللو يلوم كهرمو دليم خونو بيت خوين بيت جن كل إرتراو خقبرو زلو نزو جزيك خنون اللو أبا منس كنبر جنتا حتى لا تنمسلك هذا معاشو أبي أبز جلس كاس عم جلسي إثيوبيا بزح تخافي لازلا ولا بباور ون نتنوريو أب سوشيال ميديا تزوي كوينو إثيوبيا أب ديفيجن هذا فلاي أب تجري زلو أب كل تتمقيلو أب فانو لو بتون أورام لو إنتي بحق عيني لو تكليك تري أغلى بوليتيكا وأساس تقول خلها وق ولي مسئلة راسي بكله قلنا بفانو بزخاب تجري عفال كلوهم ولا بمريتهم كأتو ولا بت من ناوحي ويدما أتي كام حران إثيوبيا بترنف نجر كأي بحري يدبل من تروح يزخون يلكات حسب لمنتاي بوليتيك اللي اختريو خلها نعور ربحونا يكونن زين جرز الحر تنكيفوه قال سيترا نوح 3 عامات كندي كأي حتى نتقلن تندوال على كل شيء دكتوراتيون ريتني حدا حجر ونين كها بسلام كتنبر ما صانتونا يكونن إذا خيال بتحدث إشنا الدخت ولا تخيل أو بس حاول اللي أمس سياسة مسير ترا ولا من مسير ترا how long can it last هجي أبدن رياض لنا أنا power struggle نديب السو الحرب كتريو خن كاسها ولا تسود هو كابينت سبيتشاس كي تقول لنا تحسوا لي الله خمدت كنت أنا عمل كاو كايدا خمت خيد له كابت سود زارار ونرينا جن كردان ذيكل زي تتابعوا أشيلة تلصق حاجي ترنفو إنز بإثيوبيا كأي بحر تايلة ويفان نخ مصنع ويا حرق مصنع من تولي ولا كتأمن ولا كردان ونعيك على ذي بق كم ذات بلاد اللي خانديا تكر سنة جرسي نمردو كبت يبليو مخنياتو حدا نجر الله تجارو كم ذاك تبلاد سنة حكا اتناي قداماي ناي 2020 وج جنا دي حاويو جنا زي تتايشو مسبسلو امن كلو تግራይ منهاريا نايتي وج تكون ايدلي وانيم زي اي قبل واني unless تايم قبلك ناي تنكول مالسي زي از رايت تايم يا سياس حنينا نفديلا إيلون قالهم اندرغراوند حبي امو صنيحهم مسؤ خينهم كهارمون دحر حاسيبهم አለው እሞ ትግራይ ከዓ እንደ አድገበ ቅልፍ ክገብርዋ ከም በሐዲሽ because there is no زي قليل ሆነን ትውግት ተጀሚሩ ሲ there is no easy ታሽሙ run over ገሮምና ይኮንን ከብሉ ስለዚህ ነዚ ኢና ንብል አይክአቱዎን እዮም በአንጻሩ ኳዳአ ተጋሩ أنا كاب يعرف حلون تجارب very highly regarded سبات فلت يا مالتي كافتي حجيت عزبتهم بشيء انت ايزو الله مس اسايات زقوانس امسيلو اتي وياني مفتح ابياتو زلا برتاوي سقومتي اب لعلي حواحت نخي وسد سقع سلو زلوم ابزلع على مدلاو الله وصو لازم إذن دار إيه وقف خفت يا زبل بجكا وتادراوي عندار النت ويكا نتخونتات بقوبو أبكنت مثلا دوغما خونكا political دوغما سالونو بجكا تا زخون الريزن أنا أمنني بجكا تا زبل واسم كم زني هايمانو دكتورين عينتي نيتوبياويان عسب مليسو وي اكسس بحيل بقيح بحري رقيبو بواقا دم ناي ايتوبياوي حيلي كم صوم خانو خاردومي ازي بسلا زخاني اي حونيو وزي قداي زخاني دقيسو خم زي دقس كعفلتيو حجي كالاي
ፀገሙን በሺ ውግእ ህዝቢ ፈንፊንዎ ኣሎ ንውግእ ህዝቢ ተፀይኑ ኣሎ ካብ ሕጂ ንንዮ ህዝቢ ናይ ሰላም ባህሊ ክትኣታቶ ኣብቲ ቀርኒ ኣፍሪካ እዩ ዝደሊ ዘሎ ስለዚ ብህዝቢ ተቐባልነት የብሉን ብሸነኽ ትግራይ ተቐባልነት የብሉን ፋኖ ነዚ ኣይቅበልዎን እዮም ፋኖ ፃዕሮም ዘሎ 4 ኪሎ ምእታዊ እቲ ናይ ኦነግ ሓይሉ እውን ኣብ 4 ኪሎ ኣትዩ ስልጣን ክሕዝ እዩ ዝደሊ ዘሎ ስለዚ ሕጂ ዓቕሊ ፅበታዊ ስጉምቲ ክወስድ ክእል እዩ ዝኸፈለ ከፊሉ ዝኸሰረ ከሲሩ ክፈኣትዎ ክእል እዩ በቲ ሓደ ክፋል ኣብ ሰዓት ዘሎ ኣብ ናይ ዘይሓስባይ እንገድ ክትኮኖ ትኽእል ያና ኣብይ ኣብ ናይ በዚ ሰዓት ዘሎ ኣብ ናይ ኣሜሪካ ፖሊሲ ዝረኣኻዮ ርክባት ምስ ፑቲን ዝገብሮ ዘሎ ፕረዚደንት ትራምፕ ሸለልትነት ናይ ዩክሬን መሬት ሒዝካ ምስኡ ዘሎ ርክባት ሪኢኻ ኢኻ ኣብ ሓደ ሰዓት ኣይኮነን ትራምፕ ዛረቦ ዘሎ ፑቲን ከም ካልእ ገይሩ ወስዶ ኣሎ ኮታ እሱ ናይ መልካዊ ካይዳ እዩ ዝኸይድ ዘሎ ፕረዚደንት ትራምፕ እዚ ሲግናላት ርኢዶ ትብሎ ፕራይም ሚኒስተር ኣብይ ኣብዛ ዓይነት ፆታ ዝፃወተሉ ከሳብ ግዜ ባይደን ብካልእ ወረታት ዝመፅእ ሓቲት እዩ ይስማዕ ማለት እዩ ብዙሓት ካብ ኢትዮጵያውያን ማለት እዩ ንኤርትራ ንካርማ ንክወራ ኣድልየናን እዩ ንዓብታት ዝበለ መልሲ ከም ዝረኸቡ ብዙሓት ምንጭታት ዝረብ እዩ ኣብ ሰዓት እዚ ግን ናይ ትራምፕ ምምፅኡ ንፕራይም ሚኒስተር ኣብይ ቲንክ ተስፋ ሂቦልካ ትሓስብ ፅባሕ ወሪራ ሓንቲ ሃገር ፈቲነ ኮፍ ተበልኳ ተራድኡ ኩሉን ዝብል ኣእምሮ ሒዙሉ ትሓስብ ንሂስትሪ ናይ ትራምፕ ተመሊስታ እንድሕር ፈቲሽናዮ ኤርትራን ኢትዮጵያን ንክዕረቃ ዝለዓለ ኢንፑት ዝነበሮ ትራምፕ ሕጂ ከም ብሓድሽ ነተን ተዓረቃ ዋላ ነቲ ኖብል ተኣሽምኡ ከማን ንዓይ ዝግባኣኒ ካብ ፕራይም ሚኒስተር ናይ ኢትዮጵያን ላዕሊ ዝበለ ዓሪቀ እንዳበለ ከም ብሓድሽ ቦሎም ህሮሞም እምበሺ ንእሳያስ ኣብዛ ናይ ዩክሬን ናይ ራሽያን ነገር ኣሳንዮም ኣለዉ ክልቲኦም እዮም ቮት ዘይገበሩ ዓዋሲ ዓቃሃለካ ከም ሕቶ መፅያት ኣለኒ እያ እዳኣልካ እምበሪ ምናልባት እታ ኪ ነገር ከዓ ናይ ኤርትራን ናይ ዩክሬን ዘይወዳደረሉ ነጥብታት ከዓ ኣሎ the reason ራሽያ ንዩክሬን ክትወራ ዝተገደደህሉ ምክንያት ምዕራብ እንጀነራል ብፍላይ ከዓ ኣሜሪካ 2014 ንስምምዓቶም ጥሒሶም ንኔቶ ክገብርዋ ምውሳነዮም እዮም ትስምዕ ዝነበረ ምሳና ኮያ ሪፈረንደም ገይራ ተፈንጭላ ዩክሬን 1991 ኮያ ወፅያ ኣባል ኔቶ ንኸይትኸውን እዩ ንክትከውን ምስ በሉ ውዕል ፈሪስ እዩ ውዕል ካብ ኣፍረስዎ ከዓ እሱ እቲ ዘድልዮ መሬት ክወስድ መሪፁ ትራምፕ ሲ ካብ ኮሽን ተውፅለካ ማለት እዩ ናይ ትራምፕ ሙቭመንት ኣካይዳ ርኢዶ ተስፋ ገይሩ ንዝብል ሕቶታት ኣቅሪበልካ እወ ናብኣ ክመፃ ከነጠቃልላ ስለዚ ሕጂ ትራምፕ ሓደ ነገር ክርኢ ኣለዎ ተድልየኩም እያ እሞ ኺዶ ሓዝዋ ይክብሎምን እዩ አንለስ ናይ ኢሳያስ ኩለንትናዊ ነገር መዚኖም ንሴኪሪቲ ናይ ኣሜሪካ ኣብ ሓደጋ የውድቕ እዩ ዓንቃፊ እዩ ዝብልዎ ተኮይኖም ግን ከርሞ ክእል እዮም to the extent ኣብኡ ዋላ ነቲ ባሕሪ ነቲ ዓሰም ዘይኮነሲ እሱ ዳ ይፅይቕ ኣሎ ንዓሰም ንባሕሪ ኢሉ ካብቲ ቀንዲ በዓል ኣሜሪካ ኤድ የብሎምን ዘብለካ ኸማን ኣክሰስ ናይ ባሕሪ ጥራሕ እዩ ዝደሊ ዘሎ ወደብ እዩ ዝደሊ ዘሎ እቲ ዝገርመካ ነገር ግን ምስ ሶማላውያን ተሰማሚዑ ክንሱ ዝኾነ ናይ ወደብ ናይ ምጥቃም ናይቲ ኣክሰስ ክወሃቦ ምስቲ ፌደራል መንግስቲ ናይ ሶማል ተሰማሚዑ ክገብሮ ከም ዝኽእልሲ ኣፍ ደገ ተራሒሉ ከሎ እዩ ናብዚ ዘብል ዘሎ ታ ሕጂ ምናልባት በዓል ፈረንሳ ማይናስ
ኣሜሪካ እቲ ዌስት ብምልኡ እንድሕር ንእሳያስ ከልግስ ደልዮሞ ኣለዉ ኣንደር ቴብል ናይ ፕሮክሲ ዋር ንዕኡ ክፈት ክብልዎ ክእል እዮም ሕራይ እዛ ዝበልካዮ መጨረሻ ሲ ኢሳያስ ከልግስ ክደልይዎ ከለዉ ብዚ ንሪኦ ዘለና ኣብ ኤርትራ ኣብዚ እዋን እዚ ኢሳያስ ጥራሕ ክርሕና ትኽእል ኤርትራ ብሰዓት እዚ ወይ ውድብ ዝኾነ ተቃዋማይ መስርዕ ዘለዎ ብሰዓት የለን ከም ኤርትራ ኣብ ደንበ ተቃውሞ ተሪኢኻዮ መብዛሕትኡ ግዜ ካብ ሕሉፍ ክሪኦ ከለኹ ትምህርትታት ዝወሰዶ በዓል ኣሜሪካ ዝኾነ መፂኡ ለውጢ ክገብር እየ ተይሉሲ ፍት ዝኾነ መሪሕነት እንተደይብሉ ከም ናይ በዓል ሊብያ ርኢኻ ኣለካ ዝኾነሉ ገዳፊ ምስ ከደ ወይ ኣብ ኢራቅ ተራእዩ ሰላም ሁሴን ምስ ከደ ተዓዲ ኣብ ካልያ ተቐይራ ሕጂ ንዕኦም ከ ብከምኡ ክትሪኦ ከለካ ኸ ዱልዱል ወይ ድማ ጥርኑፍ ዝኾነ ውድ ተቃውሞ የለን ኣብ ኤርትራ እንተሪኢኻ ወላ ውፅእ ኢልካ ካብ ኤርትራ ወፂኻ እውን እዛ ትሪአና ዘለካ ኣብ ደንበ ተቃውሞ ዘለዉ ዲትን ከምኡ ኢልካ ሓስብ ኢልካ ትሓስብ ተስፋ ክህልዎም ኣለዎ እንድሕር ዋላ ከምኡ ተሓሲቦም ሲ ከምዛ ኣመሰለ ኦርጋናይዝ ዝኾነ ኣለዎ ክነግረካ እሳቶም ኣብኡ እንድሕር በፂሖም ናይ ምልጋሶ እንድሕር በፂሖም ኢንስቶል ዝገብርዎ ሓይሊ ኣይክስእንን እዮም ሬዲ ዝኾነ ምንቅስቃሳት ኣለዋ ኣሜሪካ ኣልጊሰናሎም ኮፍ ከብልዎን ዝደልያ ንዖም ተልን እዩ ዕድሜና ሙሉእ ዝተኸታተልናዮ ነገር እንድዩ ንምንታይ ዲና ኸነ ወወፂና ኣሜሪካ ኣስፋሕፋሒ ሓይሊ እዩ ኣይነ ኣምኖን ኢና ናብኡ ዲፐንድ ኣይንግበር ህዝቢ ኤርትራ እዩ ወይ ከዓ እቲ ሃገራዊ ሓይሊ እዩ ዋልታና ኢልና ንምድር እንዳወፃና ንኣሜሪካ ክተኽበሉ ዝፅበ ኤርትራዊ ሓይልታት ኣሎ ኣብኡ ይፅግሞምን እዩ ታኪ ነገር ግን ልዕሊ ኢሳያስ ዝቐርቦም ሓይሊ ሰሪሖም ኣዋዲዶም ድዮም I don't think so መርሓባ እሞ ኣብዚ ኣብ ልዕላውነት ሃገር ኤርትራ ክድፈር ከሎ ማንም ሰብ ገዝኡ ክድፈር ከሎ ብዘየገድስ ኣብ ውሽጥኻ ዘለካ ፀገማት ተቐዳማይ ናትካ ደንበ ናትካ መሬት ኢኻ ድፈን ትገብር ወይ ድማ ትከላኸል ህዝቢ ኤርትራ ብሓፈሽኡ ከምኡውን ደንበ ተቃውሞ እንታይ ገደ ፃወት ኣብዚ እዋን እዚ እንታይ ክገብር ኣለዎ ሕጂ ክገብር ኣለዎ ፅብቕቲ እታ ቀዳመይቲ ኢሚነንት ማለት ጭቡጥ ነገር ሰማዕናዮ ሕጂ ኣክሰስ ናይ ባሕሪ ወይ ወደብ ክህልወና ዓሰብ እዩ ዝብል ዘሎ ዓሰብ እንታይ ክንብል ፀኒሕና ነርና እንታይ ኢና ንብላ መድሓንቲ ናይ ኤርትራ ኩላህና ኤርትራውያን ምትእስሳር ኣለና ሓውካ ኣብ ገድሊ ኤርትራ ተሰዊኡ እዩ ሓወይ ኣብ ገድሊ ኤርትራ ተሰዊኡ እዩ ኣብ ፐርሰናል ለበል ክመፀካ ኢኻ ነግረካ ንዓይ ምንኣሰይ ሓወይ ኣብ ብርጌድ ናይ ወዲ መምህር ካብ ባፅዕ ብበይሉል ገይሮም ዓሰም እዮም ኣትዮም ውፃእ መዓት እዮም ኣብ በይሉል መስዋዕቲ ስለ ዝበዝሐሲ መራሕቲ ጋንታታት ተሪፎም ሓወይ ሓደ ካብኦም እዩ እቶም መራሕቲ ጋንታ ዝተመባፂዖም ካብዛ ውግእ እዚኣ እንድሕር ሰርቫይቭ ጌርና ናፅነት ሪእናስ በኽሩ ደቅና በይሉል ንበሎም ኢሎም በኽሩ ወዲ ሓወይ በይሉል ይሽሙ እንታይ ክብል ዘለዎ ክብለካ ዕደልየ ሓወይ ዝወደቐላ መሬት ጅግና ቢተወደድ ዝተኣሰረላ ዓሰብ ከምቲ ናይ ትማሊ ክንስዋኣላ ኢና ይኽብል ኤርትራዊ ደንበ ተቃውሞ ድማ ብሓደ ድምፂ ነዚ ውግእ ይኹንኖ ቅድም ብዝተኸኣለ ድማ ብሓደ ድምፂ ኮይኑ ዋላ በቢ ኣዋዳድብኡ ድማኒ ድሮ ፅሒፎም ተደይሃልዮም ከማን ናብ ኣብ ዝኸይድ ድዩ ናብተን ኩለን ኢንተርናሽናል ማሕበራት ከማን ድሮ ክፅሓፍ ክእል ኣለዎ ውግእ ኣየድልየናን እዩ እዚ ዘናዚ ብውግእ ደሚእ እዩ ስለዚ ደንበ ተቃውሞ ብምሉኡ ነባር ተቃዋማዩ ሓድሽ ተቃዋማዩ
ዝነኣሰ ዝዓበየ ምሁሩ ደይ ምሁሩ ኣብዛ ሰዓት እዚኣ ነዛ ውግእ እዚኣ ተደይኮኒንዋ ኣነ ከም ሃገራዊ ክድዓት እየ ዝፅብፅቦ ክነግረካ ኤግዛምፕል ከም ፃልካ እያ ንምንታይ ሕሪቃህን ንዛ ነጥብ እዚኣ ሓደ ኦቨር 70 ዓመት ዝገበረ ዕድሚኡ ነቲ መንግስቲ ዝድግፍ ነይሩ ቀደም ኣደነው ንምንታይ ተመሊሱ ተቃውሞ ያለ ሕጂ ክገርመካሲ ኣብዚ ጋቨርንመንት ኢን ኤግዛይል ትራንዚሽናል ጋቨርንመንት ኢን ኤግዛይል ዝበሃል ሓድሽ ምንቅስቃሲ ካብቶም መራሕቲ ዘሎ ሕጂ ትማሊ ኢሳያስ መፍትሕ ስለ ዝሃቦ ኩላህና ምርሓኒ ስለ ዝበሎ እሱ ይከላኸለላና ዓሰብ ድላይ ይግበራ ይብል ተቃውሞ እዩ ንልዕላውነት መሬት ሕሊፉ ዝህብ ተቃዋማይ ስለ ዘሎ ሕሰቦ ምክኤል ኣብ ኣርባዓታት ብሰንኪ አንድነታዊ ምንቅስቃስ ሙሉእ ናፅነትና ተሪፉ ፌደሬሽን ኣቲና ድሕሪ ፌደሬሽን ኣኔክስድ ኮይና ኤርትራ ኣቦታትና ተጋግዮም ኦሮማይ ሸይጦማዮም ንኤርትራ ኢልና ስቃ ይበልናን እቲ ጅግና ህዝቢ ኤርትራ ሓደ መስከረም ብሮቶ ኣልዒልኡ ገንሽላት ከፊሉ ናፅነቱ ዳግማ ጨቢጥዋ ኣቦታትና ስለ ዝተጋገዩልና እንድዕላት ዲኣ ሃገርና ይበለን መንእሰይ ኤርትራ ናይቲ እዋን እቲ 1961 እየ ዝብለካ ዘለኹ 1961 ንዓይ ዓርከይ ኣማኒኤል ዝበሃል ስውእ እዩ ኣቦኡ ነቶም አንድነታውያን ክቆትሉ ተታሒዞም ኣብ ውሽጢ ኣስመራ እዚ ዝገብር ጅግና ህዝቢ ጭራም ትኹን መሬቱ ኣሕሊፉ ብዋዛ ፈዛዛ ዋላ በዚ እንታይ ኢኻ ትብሎ ብዓድና ሽሙ ሃበኒ ብዕባራ ምክንያታት ገይሩ ሲ ኢሳያስ ይከላኸለላ ተደልዩ ኢሳያስ ብመን ክከላኸሎ ብደቅና እኳ እዩ ደቅና እኮ እዮም ንዓና ሕጂ ተማኡ ክዋግኡ ዘለዉ ወደ በኣጋ ወሊድና ተትነብር ስደቅደቅና ከማና ዓይሲ እዚኦም ተዋጊኦም ክከላኸልዋስ ኣቢ ተደልዩ ሰዳ ትብል ኣንታ ደንበ ተቃውሞ ብፍላይ እቲ ምንኡስ ወለዶ እዚ ከምዚ ዓይነት ዘረባታት ሰሚዕኻ ኣብ ልዕላውነት ወደብካን ባሕርኻን ከይትማጣ ኢሳያስ ዝተጋገየ ጌጋ ልክዕ ነቲ ጌጋቲ ንድገሞ ትብል ዲኻ መተካእታ ዲኹም ካን ክትኸውን ዘለካ ክትእርሞን ዲኻ ዘለካ ስለዚ ዋጋዓ እንድሕር ኢሉ ትኹኑና ቅድም ንሰላም ትፅውዕ እንድሕር ወሪዱ ድማ ኣብ ጎኒ እቲ ሰራዊት እያ ኣለኹ ኣነ ክነግረካ ብሙሉእ ደንበ ተቃውሞ ድማ ብሓደ ድምፂ ከይተመቃቐለ ከምቲ ናይ በኣምሆይ ፍላይ ምሁራትና ገና ብርዑኹም ኣይሃፈፈን ኣሎ ናይቲ ማእሊ ክደግማ እየ በኣምሆይ ተዛሪበየ እየ እዋኑ ስለ ዝኾነ እዚ ግን ስጋዕ ዝደበና ናይ ውግእ ዘለቅቕ ገለ ምሁራት ዝተዛረብዎ ከም ብሓድሽ ኮት ክገብራ እየ ሓደ ምሁር 95 ምሁራት ተኣኪቦም ሲ ሓደ ካብኦም እንታይ ዝብል ፅሑፍ ኣቕሪብ መስለካ ወያኔ ነዚ ሰራዊት እዚ ስዒሮም ኣስመራ ከኣትዊኦም ኢድና ንሓውስ ተደየለ ኢልካ ከምቲ እንግሊዛውያን ከምቲ እንግሊዛዊ ኣብ ከረንዲ ዋላ በስመራ ንሓንቲ ደ ተሓጒሳ ኣፍ ልባ ምሳረ መዝታ ኢልዋ I didn't do it negir for you ኢልዋ እዛ ታሪክ እዚኣ ከይትድገምሲ ንወያነ ኢድና ንሓግዝ ኢሎ እዚ ናይ ክድዓቶን ናይ ተስዓሪ ቶን ከይ ደግሞ ምሁራት ድማ ዳግማይ ምሕፅንታ ይገብራሉ
مرحبا مرحبا امو كاون ابز نشتي تنكيف كان دي خاب تنكفو كايد لخون انت خونك نابتي ناي دنبه تقومو وكلنا تمثل ترايو احنا تقارينا قال انت ناس قبل ابي تبع خيتكا مس مرحتنا يتقارو تسائلكا تقلنا تزاربتينا ان احنا كو زبل زرباتات وص بفلاي ውልቀ ሰባት እዮም እዚኦም ኣብ ገለገለ ግን ነዚ ብዙሕ ምስኪናይ ቃለት ፀንሐ ኣብ ደንበ ተቃውሞ ዘሎ ናይ ምውካል ዓይነት መንፈሳት ትርኢ ብኸመይ ትሪኦ እስኻ ማዓሾ ያ እዚ እውን ሕጂ ውዑይ እሽን ድዩ ዘሎ ገና የበለን ፅቡቅ እዩ ተናኺፍና ክንሓልፍ ዳሓተትኩ ምክንያት እንታይ እዩ ኣብ ገለገለ እዚ ዓይነት ዘረባታት ክትዛረብ ከለካ ከም ውልቂ ኤርትራውነትካ ሓደ ኤርትራዊ ትግራዋይ ህዝቢ ክፈቱ ክእል ግን ከምዚ ኣዴኻ ገሊፍካ ሰሓትናኻ ትናፍቕ ዝበሃል ምስላታት ኣሎ እዚታት ክሰምዕ ከሎ ዋላ ኣብ ኢትዮጵያ ዘሎ ህዝቢ እዩ መሪሕነት ኢትዮጵያ ብኸመይ ይስምዖ ዋላ ብንእሽተይ ክስታይ ይኸውን እሞ ብኸመይ ትሪኦ እስኻ ቅድም ነዚ ኣመራር እብት ራፍ ኮይነ መሊሰላ እያ ነዚኣ ኣብ ናይ ፋኑስ ኔትወርክ ምናልባት ሕጂ ብልዝብ ክቐርብ እየ ንምንታይ እየ ከምኡ ክብል ደልየ መስለካ ሓደ ግዜ ፑሽ ይገብሩካ ሰብ ኒ ተኣሽሙ ፈታትኑካ ንትዕግስትካ ማለት ሓደ ነገር ክፍለጥ ዘለዎ ናህና ናይ ኤርትራውያን ጉዳይ ሓንቲ መዓልቲ ናይ ዓሌት ፀገም ናይ ዓለት ሽግር የብልና ናብ ኤርትራ ንሕና ናይ ሓርነት ሽግር ኣለና ኤርትራ ብኤርትራዊ ሓይሊ ዲክታተር ዓፋኒ ዋላ ናይ ኩሉ ሽግራትና መንስኤ ኸማን ብጀካቲ ዓለማዊ ውዲት ንዕድሜና ሙሉእ ዘሳቀየና ከይረሳዕኹ ማለት እየ ድሕሪ ናፅነት ግን ፓርሻሊ ናይቲኦም ቁርብ ናይቲኦም ናይ ሓያላት ዓለም ኦፍኮርስ ኢድ ኣለዎ መብዛሕትኡ ግን ብሰንኪ ስርዓት ህግደት ዝመፀና ሽግራት እዩ ሂወዝ ዓርኪ ናይ ወያነ ምስ ወያነ ክጅምሮም ክውድኦን ኣብኡ ዝነበረ ጋሕመጥመጥ ብሰንኩ መፂና ምስ ኣብይ ብሰንኩ መፂና ህዝቢ ኤርትራ ግን ግዳይ ዝኸውን ዘሎ ስለዚ ኩሉ ሻብ ንሕና ንብል ኣብ ኤርትራ ዘሎና ሽግር ናይ ሓርነት ሽግር እዩ ዓድና ዓዲ ዲሞክራሲ ዓድና ቅዋማዊት ክንገብራ ዓድና ዓዲ ባይቶ ጌርና ልዕላውነት ሕጊ ከነንግስ ኢና ንቃለስ ዘለና እንድሕር ደኣኒ ናይ ዓሌት ፀገም ኣለካ ኮይኑ እውነት ኣድዋይ ሕጂ ነግረካ ኤርትራዊ ኮንካ ዲሞክራሲ ትቃለስ በሽንታይ ኢኻ ክትብል ነይሩካ መስለካ ኤርትራ ናይ ሰላም ባህሊ ኣስፊና ምስ ጎረባብታ ኸማን ሰላም ተተኣናግድ ክትከውን መዓታን ንገብሮ ናይ ሓርነት ቃልሲ እንታይ ሓገዝ ከተበርክቱልና ትኽእሉ እንተ ትብል እዩ ግርማ ነይርዎ ህዝቢ ኤርትራ ኸማን ጠንበላሕ መበሎ ቃልስኻ መዓሰለካ ስለዚ ሕጂ ኣብ ትግራይ ተኸይድካ ኣነ ትግራዋኤ ትግራይ ቅድም እያ ክትሓውዶ ክሰርር እየ ዝደላ ማለት እንታይ ዝበሃል ፃሕልን ሓሪር ወንሲ ፃሕልን ዳማተን ይኹሳ ከታ መስገረስ ሓሊፍካ ምስላል ሕጂ ስማዓሾ መስገረ ሓሊፍካ ምስላ ሕጂ ኣስገደ ምስ እንዲዮ ዝውዕ ዘሎ ገሊኡስ ክጥቀመሉ እየ ግዲ የብልካ ሕጂ እንታይ ዘርእየካ ካብ ኩሉ ስካዕ ክንደይ ሻለው እዩ እቲ ትግራዋይሲ ካብዞም መንእሰያት ከምኡ ኢሎም ዝዛረቡ ስኒ ሓዊ ዝጨኑ ተጋሩ ኣለውኒ ናይ ኣብን ናይ ኢሳያስን ውግእ ተሰዊዖም ንዓዶም ንህዝቦም ዝብሉ መንእሰይ ዘለዎ ሃገርሲ እስኻ እዚ ናይ ኣፍ ጉቦ ሂብካያ ቀባበረልካትን ጎ ቶክ ቱ ዘ ሪል ተጋሩ ክነግረካ መስሓቅ እዮም እዚኦም ክነግረካ
ሓደ እንታይ ኢሉ ንመስለካ ኣታ ማዓቾ እዞም ናይ ሎሚ ናይ ቀደም ኤርትራውያንን ናይ ሕጂ መንእሰያት ኤርትራውያን ናይ ልቦም ድዩ መንእሰይ ትግራዋይ ተሰዊእስ እሳቶም ኣብ ኤሮጳን ኖርዝ ኣሜሪካን ኮፍ ኢሎም መንእሰይ ትግራይ ተሰዊእስ ንእስያስ ከልግሰሎም ይሓስቡ ዛት ዋድ እቶም ሪል ነቲ ፖለቲካዊ ኩነታት ዝተማቆሩ ተጋሩ ዝዛረብዎ ስለዚ ሕጂ ዋላ በታ ናብ ኣብይ ከይዶም ከዓ ረአዮም ኣብይ ቦታ ሃበና ኢልካ ኦፍኮርስ ናታ ናይ ኣብን ናይ ኢሳያስን ባእሲ መዝሚስካ ርኸባብኦ ኣብይ ድማኒ ወያነ ስለ ዘይሰዓራ ቶታሊ ፀገም ኮይናቶ ስለ ዘላኒ ምስ መንሽሙ ክሰርሑ ምስ ጌታቸው ረዳ እንድሕር ኣብኡ ከይድካ ምስኦም ክትሰኣል ክንተሓጋገዝ ዶ ገለ ዶ ትብል ትኾንካ ኣብ ከመይ ገይረ ኢኻ ኣምነካ ዋላቶም ተጋርኸካ እንድሕር ናይ ብሓቂ ምስቲ ናይ ፀጥታ ትካል ናይ ኣብ እኳ ባዕሉ ዳይሬክተር ይረኽቦን እዮም ግን ምስቲ ፀጥታ ትካል እንድሕር ተራኺቦም ኣለዎ ንበሎም ከመይ ገይሪ እቲ ትግራዋይ ከ ምስ ትማሊ ጀኖሳይድ ፈፂምልና እዩ ዝበልዎ ስርዓት ኣዲስ ኣበባ ክሰርሑ ከኣምኖም ነዚኣ ዝተረድአ መስል ተሓደ ካብኦም ብውልቃዊ ጉዳይ ከይደ ዝበለ ንዓኣ ከሻላሽል መርሓባ እታ ናይ መወዳእታ ክሓተካ ዘሎ ካብ ሰዓት እዚ ህዝቢ ኤርትራ ኣብ ደገን ብፍላይ ኣብ ደገ ትርከብ ከምኡውን ኣብ ውሽጢ ሰላማዊ ሰልፊ ናይ ምግባር ንሰላም ዝውግእ ንኸይካየድ ምግባር ካብ ብኸመይ ትሪኦ እስኻ ካብ ገለገለ ኣሕዋትና ይሰምዐ ብከዚ ኤርትራ ብዙሓ ከፍ ኢላ ናፃነት ከዘውፅኦ ሕጂ እውን ሓደ ንኣብነት ኤርትራ ዝደፍር ስርዓት ጎረቤትካ ቅድሚ እቲ ኩናት ምፅዓኻ ናይ ሰላማዊ ሰልፊ ናይ ምግባር ንሰላም ኢልካ ንዓለም ምፍላጥ ከ ብኸመይ ትሪኦ እስኻ ኣክቹዋሊ ብኣምሆይ ነዚያ እያ ተላቢኣኒ ሰላማዊ ሰልፍስ ክንገብር ኒውዮርክ ድዩ ኣብ ኤሮጳ ዘሎ ኣብ ጀነቭ ይግበር ኣብ ኖርዝ ኣሜሪካ ዘሎ ኣብ ኒውዮርክ ይግበር እሰይ ናተይ እቲ ተጠርኒፉ ዝንቀሳቀስ ዘሎ ውድባት ዲ ምንቅስቃሳት ኦርጋናይዝ ይግበሮ ነዚ ኣውልቢ ከምታ ናይ ቅድሚ ሕጂ ኒውዮርክ ከይድና እንዲና ንእስያስ ናብ ኣይሲሲ ቅረብ ኢልና ውግእ ንኸይህሉ ደቅና ንኸይጠፍኡና ዓሰብ ከይትቁርመመና ይኸይድ ኣለኹ እምበሪ ዋላ ካለ መገሻይ ካንስል ክገብሮ እየ መርሓባ ብጣዕሚ እየ መስግነካ ማዓሾ ሰሎሞን ትብሎ ትልካ ናይ መወዳእታ ዕድል ክበካ እየ በቃ ኣብ መዛዘም እንታይ ክብል እየ ዝደሊ ደጊምና ፓራፍሬዝ ክንገብሮ መለይ ኤርትራዊ እዞም ዲክታተራት ሰላም ዕረ ስለ ዝጥዕሞም ኢንኬዝ ናብ ውግእ ኣትዮም ደቅና ካየጥፍኡልና ልእላዊ መሬትና ካየድፍሩልና ህዝቢ ብሙሉእ ሕጂ ውግእ ጠጠው ይበል ውግእ ኖ ከይጅመር ኢሉ ናብ ብሙሉእ ትካላት ናይ ዓለም ክፅሕፍ ክሰድድ ኣለዎ ኩለን ውድባትን ምንቅስቃሳትን በብዝቲ ዝተጠርነፋሉ ፅላል ዘለዋ ፅላል ድሮ ደብዳቤአን ናብ ኣብ ተላኢኹ ክኸውን ኣለዎ ተስፋ ገብር መርሓባ ሓደ ነገር ጠጠው ከነብሎ ዘለና ድማ ኣሎ ሕጂ እዚኣ ሕጂ ፈታኒት መድረኽ እያ ስጋዕ ክንደይ ኣብ ቅድሚ ሓቂ ጠጠው ንብል ንሓቂ ዲና ጠጠው ንብል ዋላ መምስ ዝሓየለ ተቐላል ምርጫ ክንወስድ ኣነ ኣብ ቅድሚ ሓቂ ጠጠው ክብል እየ ውግእ ንኸይጅመር ክምድር እየ ሰላማዊ ሰልፊ ዝግበር ተኮይንካ ሰላማዊ ሰልፊ ክገብር እየ ኤርትራ ህያብ ስዋኣትና እያ ቅድሚ ሕጂ ኣብ ሓይልታት መሪሕን ከለና ደርፊ ነይራህና መዛዘመ ክጥቀመላ ደውብና بدمنا ولا تكون صدري بعصمتنا تحليو تحاطيرو تخبيرو كنبري بعليات بل period يغني له معشو